ጋንታ መቀለ 70 እንደርታ ምስ ዋና አሰልጣኒ ኣነ ምፍልላይ ኣብ ጫፍ በፂሓላ ካብ ምጅማር ዝዓመት ውድድር ትሒዙ ጋንታ መቀለ 70 እንደርታ ከሰልጥን ዝጸንሐ ኣብታ ክለብ ናይ ዋርሕ ጻንሒት ዝገበረን አሰልጣኒ ዳንኤል ጻህየ ምስ ላዕለዎት ኣመራርሓታ ክለብ ድሕሪ ዘካየዱ ዘተ ብስምምዕነት ንምፍልላይ ኣብ ጫፍ በፂሖሎም ኣብ ናይ ሎማዓንቲ ንግሆ ልምምድ ዘይተረኸበ ዘሰልጣኒ ሎሙ ንግሆ ምስ ላዕለዎት ኣመራርሓ ጋንታ ነዊሕ ሰዓታት ዝወሰደ ዝርርብ ዝገበረ ኮይኑ ኣብ ቀጽልቲ ሰዓታት ዝኸይድ ክውዳእ ድማ ተጽዊት ይግበር ላዕለዎት ኣመራርሓ ጋንታ ንዝቕጽል ሰልጣኒ እውን ኣንፈታት ዘቕመጡ ኮይኖም ብዛዕባ ተሐዱሽ ሰልጣኒ ዘለዎ ሓበሬታታት እናተኸታተልና ናባኹም ክንነብር ኢና ኣሰልጣን ዳንኤል ጻህየ ቅድሚ ሕዚ ኣብ ስሑል ሽረ ኣክሱም ከተማ ደደቢት ከምውን መቻል ዘሰልጠነ ኮይኑ ኣብ መቀለ 70 እንደርታ ጻንሒቱ ኣብ ዘካየዶም 26 ጸዋታት 7 ዓወት 8 መዓረን 11 ስዕረት ኣመዝጊቡ እዩ ኣብ መበል 14 ደረጃ ትርከብ እዛ ጋንታ ምስ ድሬዳዋ ከተማ ኢትዮጵያ መድን ስሑል ሽረ ፋሲል ከነማ ሲዳማ ቡና ኢትዮጵያ ቡና ወልዋሎ ዩኒቨርሲቲ ዓዲግራትን ኢትዮ ኤሌክትሪክን ተካይዶም ቀጽልቲ መርሃ ግብርታት ብሓዱሽ ሰልጣኒ ክትምራሕ እያ